سلام انتعنا نمنيلكم زخبركم من زخبركن انتخاتاتلتنا وتسيد كال اي مدرخ تور دي فرانس كلتاش 2024 حيزنا لكم متسينا لنا سناي مكتتال عبزلومي 3 سنة كلتاش 2024 استخايدة كال اي مدرخ تور دي فرانس تقادمتي كاب كازاناتي كوتة بجيسوم اب كتما بولونيا زازمو ناي 299 بخلطة كيلومتر حقد زنبورا وددرا كايدوم نزي مدرخ وددر دما كيفين فاوكلين كاب اركيا بي اند بي هوتيلس بزي كصبتا وددر ب4 ساعات 43 دقيقة 40 كلتن كاليتن وددرو بسلام بمودع عود كخون بغيوم صعدا قيح نطبطاب ناي كبري ماليان بس عقب وديزاته تقاداماي كلب UNOX موبيليتي يوناس ابراهامسن كال اي كينتين باتشر كاب كلب جروباما FDJ سالساي كريستيان رودريغيز كاب كلب اركيا رابعي هورالد تاجادا كاب كلب استانا حمشاي نيلسون اوليفيرا كاب كلب موفي ستار دما شادشاي كوينوم وددروم زازيمو مالوم بزلوم يستخايده وددر وصيت مسرت بوغاچا نتاناي غزي مراحي اتوهاب بيچ اماليا كاب تمال عود زنبره باردت تقبيلوالو ابنيان بس عقب انت متينا دما ابراهامسن نتي اقديمو اواهليلو زنبر 13 نطبي لومي 10 نطبي بموسخ مرحنتو ادل ديلو ماليو كو حسان كولو فالنتين ماداوس كاب جروباما FDJ دما ب 11 نطبي كال ايترتا بمحاز كسعبون كولو فرانك فاندن بروك دما نيزاغير بحد نطب قديمو 9 نطبي بمهلال ابسال سايترتا تقميط يركبالو اب حفشاوي نطبي قطليا ماليا عقيبو زلو دما يوناس ابراهامسن ابراهامسن 37 نطبي بمكاب قداماي تارتاخ حزن كولو تعواتي كالاي مدرخ تقاداماي كلب اركيا كيفين كاولين دما 60 نطبي بمحاز كسعبن كولو كينتين باتشر ب 35 نطبي ابسال سايترتا تسريع مالوم تقاداماي كلب UAE اماراتسن قندي تحلالاخي ناي زحلف عام تشامبيون تور دي فرانس يوناس فينغاردن زخونت تادج بوكاچا ب9 ساعات 53 دقيقة 30 خاليتن بيچ اماليا خلبسن كولو ريمكو ايفينوبول يوناس فينغارد ريتشارد كاراباس بزيناي غزي فللي كابكال اي كساب رابعي ترتا بمحازي صعبو لو ناي قداماي مدرخ عوت روماين بارد دما بشدي شخاليت كابوم تفنتيتو حامشاي درجه حيزو يقصل بينيام جرماي ابزنايلو موددر مبل 101 ترتا بمحاز بغزي كاب بوغاچا ب 44 دقيقه دحيرو يركب ايرتراوي تقاداماي كلب انتر مارش نزغانتا مريحيو نابز وددر اتي زلوم منالبات ابز عودي بوزح افلطو زيبلسب بينيام جرماي انتاي كوينو مس عقمو كساب حجي مس قداموت 10 وددرو زي زازم حمي قديو كبلو زي سمع يكونون بينيام اذن لو من تمالن زنبرا مدرخات نوعو زميچ اب زي منبارن بمخنياتاو منغدي اب قرميت كنريو اين خلنينا بينيام ترايزي كونه كافندش ون سلمنتاي اب زبل حتو اي اتونيو صباح اب سالساي مدرخ ني بينيامن كافندشن اب ناي قصبتا وددر كنريوم كم نخيل بوزح زكات عنت بيكونن بينيام جرماي اب وددر مس ناي جي سي تقادادمتي كوادادر ايكونن كنصبيو بينيام اب تنعو كتعما زخيلا بوزح ناي عقب وددرات زي تقاللا مدرخات ترخيبو نتنا عامي اب مدرخ ناي سالساي ترتا زمزغبو عوت بقداماي كتكو خنصبيو بفلاي بينيام مسكافنديش اب ناي قصبتا وددر ترخيبوم زغبرو قلس كنعزب انت نخيل ني بينيام اتزبلص مدرخ بمبال كنت سميو مخالنا بفلاي بينيام رتيو كافنديش كال ايز وصلو اغاطامي مزفطر بينيام قداميتي ناي تور ناي مدرخ عوتو بمغنصاف نتي كبرو وسن كسبر نابز وددر اتيو زركب كافنديش زفشله قداماي تقاداماي بمبال مزاربي معكنا زينا مخونه نيرو كبحالي كال ابزي بخلته بدحتي مدرخات فلي مزلو تور دي فرانس صباح بتزامادي نتوم اب قصبتا وددر كنريو من هارفوم تقادادمتي اب قدمي زوصلو اغاطامي كفتر زخيليوم كيفين فاوكلين اب زهبو مغلصي وددر كبيت كم زنبرن بمعواتو غن حغس مخانو غليصلوم ني كريستيان ازي زمسكنو مخنياتو كسابتي متقعتي زوسد كل اوان حغيزو سلازمصاني مسغانا يغبو يخبل غليصوم اب ناي بيچ اماليان تمصينا يوناس فينغارد مس ايفيني بول
ፖጋቻርን ካራፓዝን ግዜ ከይከሰሩ ድሕሪ ፖጋቻ ብምህላዎም ነቲ ናይ ዝመጽእ መድረኻት ውድድርን ብፍላይ ድማ ነዚ ናይ ጽባሕ ሳልሳይ መድረኽ ኣዝዩ ዘህንጠየ ክገብሮ ኽኢልሎ ማርክ ካቨንዲሽ ኣብዚ ናይ ሎሚ ውድድር ምስ ፋቢዮ ጃኮብሰን ብሓባር ብምዃን 25 ደቂቕ ድሒሮም ውድድሮም ዛዚሞም ኣለዉ ሬምኮ ኤቬኖፖል ነታ ናይ ትሕቲ 25 ዝበለጸ ተቐዳዳማይ ትወሃብ ጻዕዳ ማልያ ኣብ ዝባኑ ለቢስዋ ይርከብ እዚ ካልኣይ መድረኽ ውድድር ኣብ ፈለማ 50 ኪሎ ሜትር ብዙሕ ናይ መጥቃዕቲ ፈተናታት ኣይተኻየዶን ሻምፒዮን ዓለም ዝኾነ ማቲዩ ቫንደር ፖል ብተደጋጋሚ ኣብ ቅድሚት ፔሌቶን ብምውፃእ ንዓባይ ጉጅለ ኣብ ምምራሕ ተጸሚዱ ይውዒሉ ናይ ቀጠልያ ማልያ ቻምፒዮን ዝኾነ ጃስፐር ፊሊፕሰን ክብሩ ንምዕቃብ ምስ ቀዲማ መጥቃዕቲ ንእትገብር ጉጅለ ንምሓዝ ኣብ ቅድሚት ሰለይ እንዳበለ ኣብ ተጠንቀቕ ድሕሪ ምጽናሕ ሓሳቡ ዝቐየረን ክመስል ንናይ ቅድሚት ቦታ ራሕሪሑ ኣብ ማሞቕ ዓባይ ጉጅለ ክኣቱ ተራእዩ ኣብ ናይ ሎሚ ውድድር ቀዲማ መጥቃዕቲ ትገብር ጉጅለ ንበዓል መን ዝጠርነፈት ከም ትኸውን ናይ ብዙሕ ሰብ ትጽቢት ዝነበረ እዩ ዮናስ አብርሃምሰን ናይ ፈለማ መጥቃዕቲ ብምውሳድ ድማ 4 ካልኦት ምስኡ ተማሊኡ ተዓዝረ ንመጥቃዕቲ አብርሃምሰን ድሒሮም ዝቐጸሉ ተቐዳደምቲ ተወሲኾም ድማ 15 ዝኣባላታ ጉጅለ ነቲ ውድድር ኣብ ምቕላስ ተጸምደት ናይ ትሕቲ 25 ዓመት ዝበለጸ ተቐዳዳማይ ናይ ዝዓመት ኣክሰል ላውራንስ ሓደ ካብ ምስ አብርሃምሰን ዝነበረ እዩ ብዘይካዚ ጃን ሄርት ማሊ ቅድሚ ውድድር ምፍላሙ ብዘጋጠሙ ሓደጋ 3 ኣስናኑ ተሰቢረን እንከለዋ እዩ ናብዚ ውድድር ከምርሕ ክኢሉ ኣብ ሰዓት 25 ኪሎ ሜትር ዝሕንበብ ዝነበረ ንፋስ ተቐዳደምቲ እንዳተባራረዩ ንዝገብርዎ ናይ ግዜ ቅልጣፈ ከሰናኽሎም ክኢል እዩ ተቐዳደምቲ 160 ኪሎ ሜትር ተሪፎም ኣብ ዝነበረሉ እዋን ናይ ግዜ ፍልልይ ኣብ መንጎ ፔሌቶን ሃዲማ ዝነበረት ጉጅለን ምስ ንዕዘብ ናይ 6 ደቓይቕ ፍልልይ ጥራዩ ነይሩ ናይ ቀዳመይቲ ናይ ዓቐብ ካታጎሪ ተሰሪዓ ዝነበረት ዲማንቲኮ ኮይና 2 ኪሎ ሜትር ርሕቐት ዝነበራን 7 ሚታዊት ግራድያንስ ትሪ ዝነበራ ዓቐብ እያ ነይራ ብሓፈሻ ኣብ ናይ ሎሚ መድረኽ ተዳልየን ዝነበራ ናይ ዓቐብ ካታጎሪ ርሕቐተን ሓፂር ትረን ግን ኣዝዩ በዳሂ ክሳብ 12 ሚታዊት ግራድያንስ ወይ ድማ ምንቅዕራር ዝነበረን እየን ናይ 2 ነጥቢ ፍልልይ ንማዳውሳን ፂፉ ናብዚ መድረኽ ዝኣተወ አብርሃምሰን ዓቐብ ኣብ ዝደየበሉ እዋን ከተምልጦን ዘይብላ ቀዳመይቲ ካታጎሪ ናብ ربحو ንምቕያር ኣብ ቅድሚት ተገዲሙ መጥቃዕቲ ክከላኸል ይውዒሉ ከም ዝሓሰቦ ድማ ኣብታ ናይ ፈለማ ዓቐብ አብርሃምሰን ቀዳማይ ሁገ ሆለ ካብ ኢዝራኤል ፕሪሚየር ቴክ ድማ ካልኣይ ብምዃን ሕንጻጽ ረጊጾም ጋንታታት ቪዝማን ኢኒዮስን እተን ኣብዚ መድረኽ ዓብለልቲ ብምዃን ዝወዓለየን ካብ ሞንጎን መጥቃዕቲ ክወስድ ዝኽኣለ ብዘይ ምንባሩ ግን ንዓባይ ጉጅለ ተጎቲታ ክትተርፍ ተራ ዝተጻወታ ይመስላ ኣብ ናይ ሎሚ ውድድር ተሰሪዑ ካብ ዝነበረ ናይ ዓቐብ ሕንጻጽ ብዘይካ ኣብ ሓንቲ አብርሃምሰን ንብሙልአን ክዕወተለን ብምኽኣሉ 10 ዝያዳ ነጥቢ ብምውሳኽ መሪሕነቱ ከደልድል ክኢልሎ አብርሃምሰን ኣብ ዝሓለፈ ዓመት ኣብ ናይ ኣንበሳ ዓቐብ መበል 45 ተርታ ብምሓዝዩ ውድድሩ ዛዚሙ ነይሩ እዚ ጃው ተቀዳዳማይ ቅድሚ ናብዚ ቱር ምእታው ኣብ ቻምፒዮን ሃገሩ መበል 17 ዛዚሚዩ ናብዚ ውድድር ኣምሪሕ ዘሎ ዕውት ናይ ሎም መድረኽ ፈረንሳዊ ኬቪን ቫውክሊን ውን እንተኾነ ኣብ ናይ ሃገሩ ቻምፒዮን ኣብ ናይ ክሮኖሜተር ካልኣይ ኣብ ናይ ጽርግያ ድማ መበል 11 ተርታ ብምሓዝዩ ሎሚ ኣብ ቱር ዲ ፍራንስ ካልኣይ መድረኽ ሜዳልያ ከምጽእ ክኢል ዘሎ እዚ ተቀዳዳማይ ትማሊ መበል 139 ተርታ ከም ዝሓዘ ዝዝከር እዩ በዝናይ ሎም መድረኽ ውጽኢት መሰረት ብግዜ ዝመርሓ ዘለዋ ጋንታታት ሙቪስታር ብ29 ሰዓትን 4 ደቂቕን 42 ካልኢትን ቀዳመይቲ UAE ኢማራትስ ብ30 ካልኢት ድሒራ ካልኢቲ ኢኒዮስ 53 ካልኢት ድሒራ ሳልሰይቲ ሬድ ቡል ቦራ ምስ ኢኒዮስ ተደሪባ ራብዒይቲ ሳውዳል ኩዊክ ስቴፕ ድማ ካብ ሬድ ቡል ብ1 ደቂቕን ፈረቓን ድሒራ ሓምሸይቲ ትስዕባላ ኣብ ናይ ሎም ጸወታ ወላኳ ብዙሕ ናይ መጥቃዕትታት ፈተነ እንተ ዘይነበረ ኣብ ናይ መወዳእታ 6 ኪሎ ሜትር ኣብ ሞንጎ ቬንገጋርድን ፖጋቻን ዝተረኣየ መጥቃዕቲ ግና ሰሓቢ ነይሩ ክበሃል ይከኣል ፖጋቻ ናይ መጥቃዕቲ ውሳኔ ምስ ኣካየደ ቬንገጋርድ ደድሕሪኡ ወፂኡ ንዝመስረት ዋናይ ክልቲኦም ጉጅለ ኣዝዩ ዘደንቕ ጸወታ ኣርዮምና ክበሃል ይከኣል እዩ ኣብዚ እንዳተባራረዩ ዝኸድዎ ዝነበሩ ርሕቐት ካብ ዓባይ ጉጅለ ናይ 50 ካልኢት ፍልልይ አንጺፎም ከም ዝነበሩ ዘርእየካ ኣብ ሞንጎኦም ዝነበረ ናይ ምጉርራሕን ናይ ምትሕልላውን ሃቅናታት ድማ ምስትናይ ኣብ ምምራሕ ዝገብርዎ ዝነበሩ ናይ ምትኽኻ ወላዳ ኣነ ሓፂር ኪሎ ሜትር ይኹን ንተዓዛቢ ግን ኣዝዩ ሰሓቢ ነይሩ ክበሃል ይከኣል
ሳልሳይ መድረኽ ተቃዳደምቲ ካብ ፒያዘንሳ ተበጊሶም ኣብ ቶሪኖ ዝዛዝም 230 ኪሎ ሜትር ውድድር ተዳሊሎም ኣሎ ኣብዛ መድረኽ ክልቲኡ ጽቡቕን ሕማቕን ዜና እዩ ዘሎ ንሱ ድማ እቲ ጽቡቕ ዜና ድሕሪ ክልተ በዳህቲ መድረኻት ተቃዳደምቲ ናብ ብዙሕ ተረርቲ ዘይኮና ውሕዳት ዓቐብ ዘለዎ መድረኽ ብምእታው ብተዛማዲ ፍኹስ ዝበለ ስራሕ ክጽብየም እንከሎ እቲ ሕማቕ ድማ ኣዝዩ ሙቐት ዘለዎ ክሊማ ብምዃኑን ኣብ ታሪኽ ቱር ዲ ፍራንስ ድማ እቲ ዝነውሐ ኪሎ ሜትር ምዃኑን ንተቃዳደምቲ ካብ ምብዳህ ከም ዘይሓምቕ ተገሊጹሎ ኣብዚ መድረኽ ኣብ ፈለማ ጉዕዞ መጥቃዕትታት ክርአ ከም ዝኽእል ይግለጽ ኣሎ ኣብዛ ውድድር ተሰሪዐን ዘለዋ 4 ንኣሽቱ ናይ ዓቐብ ካታጎሪ ኣብ ሓንቲ ጥራይ ነጥቢ ከም ዘለዋ ተፈሊጡሎ ስለዚ ኣብርሃምሰን ነጥቡ ንምብዛሕ ማዳውስ ድማ ነጥቢ ንምጽባብ ዝገብርዎ ምትልላኽ ክንርኢ ከም ዝኾና ይግለጽ መድረኽ ቅድሚ ምዛሙ ኣብ ዘሎ 50 ኪሎ ሜትር ሌጣ ጎልጎል ብምዃኑ ጋንታታት ስፕሪንተራተን ንምስሓብ ብዙሕ ምትልላኽ ከርእያን ዓባይ ጉጅለ ድማ ኣቐዲማ ንእትሃድም ወይ ድማ ዝሃድማ ጉጅለታት ክትውሕጠን ምዃና ዳርጋ ርጉጽ ከም ዝኾነ ትንቢት ብዙሓት እዩ ኣብ ዝሓለፈ ዓመት ንቐጠልያ ማልያ ዝተዓወተን 4 መድረኻት ናይቲ ቱር ዝተዓወተን ጃስፐር ፊሊፕሰን ምስ ማቲው ቫንደር ፖል ማርክ ካቨንዲሽ ፖጋቻ ቬንገጋርድን ቶማስን ካልኦትን ኣብ ቅጽበታዊ ውድድር ክንሪኦ ተስፋ ተገይርሎም ካብ ዘለው ተቃዳደምቲ እዩ زخبركم سمعتنا نايلومي ناي كالأي مدرخ وتسي تور دي فرانس أبز ودين علينا تبع حاب ناي سالساي مدرخ يرخبنا كساب شعوغن سسنايوم